ሳብሪን ነስረዲን ካብ ወላዲኣ ኣቶ ነስረዲን ኑር ሑሴን ወላዲታ ፋጥማ ዓብደልዋህብ ኣብ 2007 ዓመተ ምህረት ተወሊዳ። ካብቲ ኣሃዱ ኢላ ጉዕዞ ትምህርቲ ዝጀመረትሉ እዋን ካብ ናይ ቅድመ ትምህርቲ ግዜ ኣትሒዛ ድማ ኣብ ትምህርቲ ፍሉይ ዝኾነ ተገዳስነት እናሕደረት ብልጫታት እናዓተረት እያ ጉዕዞ ትምህርታ ትከታተል ዘላ። ኣብዚ እዋን ድማ ተምሃሪት 11 ክፍሊ ኮይና ሓንቲ ካብቶም ብሉጻት ተምሃሮ ማእከላይን ካልኣይን ደረጃ ቤት ትምህርቲ ርእሲ ዓዲ እምባደርሁ ብምዃን ትምህርታ ብግቡእ ትከታተል ኣላ። ኣገዳስነት ትምህርቲ ኣብ ዝተፈላለየ እዋናት ብዝተፈላለየ መግለጺ ክዝረበሉ ጸኒሑን ኣሎን። ትምህርቲ ሓደ ፍልጠት ትቐስመሉ ኣገባብ እዩ። ትምህርቲ ብኽልተ ኣገባብ ክንወስዶ እንኽእል። እቲ ስሩዕ እንብሎ ኣብ መኣዲ ትምህርቲ ማለት ቤት ትምህርቲ ከድካ ዝቕሰም ክኸውን ከሎ፣ እቲ ካልኣይ ድማ ብዘይ ስሩዕ ካብ ከባቢኻን ሕብረተሰብካን እትቐስሞ ኣገባብ እዩ። ፍልጠት ማለት ነዚ እንነብረሉ ዘለና ዓለም መረዳእታ ምሓዝ ማለት እዩ። ትምህርቲ ኸኣ ሓደ ኣገባብ ነዚ ፍልጠት እንቐስመሉ እዩ። ኣገዳስነት ትምህርቲ ንቑሕ ዝኾነ ሕብረተሰብ ንኽሃንጽ እውን ኣገዳሲ ከም ዝኾነ እያ ትገልጽ ሃብሮም ተምሃሪ ሳብሪ ነስረዲን። በዚ ምኽንያት ድማ ንሳ ኣብ ትምህርቲ ኣበርቲዓ ትጽዕር ከም ዘላ ገሊጻትልና። ናተይ ተገዳስነት ከምዚ ክገልጾስ ከምዚ ኣብቲ ናትካ ዕላማሲ ምጽላል ኢለ ክገልጾ ይኽእል ማለት እዩ። ምኽንያቱ ኣብቲ ናትካ ዕላማ ንኣብነት ሕጂ እንተ ደኣ መጽናዕቲ ጽዕቕ ኢልካ ኣሎስ ወላ ኣብ ኣውቶቡስ እንዳኸድካ ዲኻ ኣብ ዝኾነ ነገር ማለት እዩ ከምዚ መደብ ገይረ በይኑ ፈልየ ከጽንዖ ጥራሕ ደይኮንካ ክትብል ዘለካሲ ኣብ ዝኾነ ነገር ኣብታ ግዜ ትረኽበላ ነጻ ግዜ ደኾንካ እንዳጽናዕካ ክትከይድ ከም ዘለካ ማለት እዩ። ኣነ ኸኣ ብኸምኡ ኣገባብ ኣብታ ዘላትኒ ግዜ ነታ ግዜ ብኸመይ ይጥቀመላ ብግቡእ ተጠቂመኸ ከመይ ገይራ ናብ ረብሓይ የውዕላ ወላ እታ ዝጸበበት ማለት እዩ። ኣገባብ ኣጸናንዓይ ከም ገሊኡ በይንኻ ድጽናዕ ኣሎ፣ ምስ ግሩፕ ከኣ ድጽናዕ ኣሎ። ሕጂ ኣብቲ በይነይ ከጽንዕ ከለኹ ናተይ በይነይ ግዜ ኣለኒ ማለት እዩ። ክንደይ ሰዓት ይህበላስ ይፈልየላ እየ። ኣብቲ ብግሩፕ ደጽንዓሉ ከኣኒ ካብ ሰዓት ክንደይ ክሳዕ ሰዓት ክንደይ የጽንዕ ከኣ ይፈልየሉ እየ ማለት እዩ። ነብሳ ንምዕባይ ወትሩ ኣብ ጻዕርን ሓርኮትኮትን እያ ነብሳ ትጸምዳ። በዚ ጀሚራቶ ዘላ ብሉጽ ዝኾነ ጉዕዞ ትምህርቲ ኣብ ዝለዓለ ደረጃ ክትበጽሕ ድማ ሸቶ ብምንጻር ለይትን ቀትርን ኣብ መጽናዕቲ እያ ትጽመድ። ተምሃሪት 11 ክፍሊ ብምዃና ድማ ነቲ ዝጽበያ ዘሎ ናይ 12 ክፍሊ ትምህርቲ መልቀቕ ፈተና ማትሪክ ብሉጽ ነጥቢ ንኽተመዝግብ እውን ኣበርቲዓ እያ ትዓዪ ዘላ ሃብሮም ተምሃሪት ሳብሪ ነስረዲን። እዋ፣ ሕጂ ጽልዋ ዘሕድረልካ ኣብቲ ናትካ ሽግራት ማለት እዩ። ናህና ቤት ትምህርቲ ለምለም ሰቲ ዝነበረት ኣብ ደብሪ ማለት እዩ፣ ርሕቕ ኢላ እያ ነይራ። ካብቲ ናህና ዓድስ ርሕቕ ኢላ እያ ነይራ። ስለዚ እንተ ደኣ ትደክም ኣለኻ፣ ሰልኻ እንዳኸፈልካ፣ ዝኾነ ወጻኢታት ክትገብር ኢኻ ግድን ንኽትመሃር ተኾይንካ። ስለዚ ንምንታይ ግዜኻ እንዳጥፋእካሲ ንምንታይ ዘይትጥቀመሉ? ይደክም እንድየ ዘለኹ፣ ስለዚስ ንምንታይ ኣነ ይሓምቕ ብምባል ማለት እዩ። ካብ ንእሽተይ ከለኹ ሓርኮትኮት እንዳበልኩ ክሳዕ ሕጂ ድማ፣ ሕጂ ኸኣ ብዝያዳ ካብኡ ዝበለጸ ይውስኽ ኣለኹ ማለት እዩ። ሳብሪን ካብቶም ኣለዉ ዝበሃሉ ተምሃሮ ናይ ርእሲ ዓዲ እያ። ኣብ ኣጸናንዓ ብጣዕሚ ጽቡቕ እዩ። ናይ ሓባር መጽናዕቲ ኢና ነጽንዕ። ተገዳስነታ ኣብ ሰዓታ ምኽባር ኣዝያ ንፍዕቲ ተምሃሪት እያ። ሓቂ ምዝራብ፣ ማለት ሳብሪን ብጣዕሚ ትግድስቲ ተምሃሪት እያ። ኣብ ትምህርታ ዘለዋ ተገዳስነት ቃላት ከማን የብለይን ክገልጾ። ኩሉ ግዜ ኣብ ግዜ ዝረኸብናሉ ኣብ ዕረፍቲ ዋላ ኣብ ፍዳሴ ብሓንሳብ ኢና ነጽንዕ። ካብቲ ናታ ምሒር ተገዳስነት ብሓንሳብ ኢና ኩሉ ግዜ ነጽንዕ። ካብቲ ናታ ምሒር ተገዳስነት ድማ በይና ኣይኮነትን ተጽንዕ፣ ትስሕበካ እያ። ማራ ቅዱስ ቅንኣት ቀኒኣ ትሕግዘካ ማለት እዩ። ዋላ ኣብ መንገዲ ብሓንሳብ እናኸድና ዘይተረድኣካ፣ ዘይተረድኣና ወይ ገለ ብዛዕባ ትምህርቲ እንዳዕለልና ኢና ንኸይድ ማለት እዩ። ምስቶም ደቂ ክላስ ይኹን ዋላ ምስቶም መምሃራን ጽቡቕ ሪሌሽን ኣለዋ። ብጣዕሚ ክትድነቕ ዝግባእ ተምሃሪት እያ። ኣስር ናታ ንሕዝ ድማ ንዓና ኩሉ ግዜ እያ ትግስግሰና ማለት እዩ። ኣብ ትምህርቲ፣ ኣብ ጉዕዞ ናይ ህይወት በብመድረኹ ኣብ ትጓዓዞ እዋን፣ ነቲ ትኸዶ ዘለኻ ዕላማ ኣብ ርእሲ እቲ ናትካ ጻዕሪ፣ ኣብ ከባቢኻ ብናይ ዘለዉ ዝተፈላለዩ ሰባት ኣካይዳ እውን ትጽሎ ኢኻ። እዚ ከም ዝኾነ ድማ፣ ተምሃሪት ሳብሪን ኣብ ጉዕዞ ናይ ትምህርታ ኣዝዮም ብዙሓት ሰባት ብኣወንታ ከም ዝጸልዋ እያ ትገልጽ። ንሳ እውን ብወገና ከይሓመቐት ነቲ ሓዲድ ናይ ትምህርቲ መስመሩ ንኸይዝንብል ሓያል ጻዕሪ ተካይድ ከም ዘላ እያ ጠቒሳትና። ሕጂ ክሕግዙ ዝኽእሉ ኣለዉ። ብዓቢኡ ጎረቤትና ኣላ፣ ሰሚራ ትበሃል ማለት እዩ፣ ሰሚራ ስራጅ። እሳ ኣብ ዝኾነ ነገር ካብታ ዘላታ ግዜ ኣቀራጢባ ማለት እዩ። ካብታ ዘላታ ግዜስ ንዓና ብኸመይ ተረድኣኒሲ ክሓታ እንከለኹ ከመይ ጌራ ተረድኣኒ፣ ወላ እንታይ እንታይ ከየድልየኒ። ንኣብነት ፕረዘንቴሽን እንተለካ ኣብ ክላስ፣ ካብቲ ሳ ተመክሮ ተማሂራ ወዲኣ እንከላ ከመይ ጌርካ ትገልጽ፣ ከመይ ጌርካ ተረድእ፣ ወላ ኣብ ግሩፕ ንባዕሉ ዲስካሽን ክትገብር ከለኻስ ከመይ ጌርካ ትገልጽ፣ ኩሉ ሜላታት ትነግረኒ ማለት እዩ። ካብኡ ብዓቢኡ ከዓኒ ደገፍ ስድራ ቤት። ደገፍ ስድራ ቤት ክብል ከለኹ ሕጂ ስድራ ብብዙሕ ነገራት ክጸልዉኻ ይኽእሉ እዮም። ንኣብነት ሕጂ እንተ ደኣ እቶም ስድራ ንትምህርቲ ወላ ኣይመሃሩ እሶም፣ ወላ ኣይወድኡ፣ እንተ ደኣ ንትምህርቲ ክትመሃር እንተ ደኣ የተባብዑኻ ኣለዉ፣ እስኻ እንታይ ኢኻ ትኸውን? ኣሃ፣ ሕጂ ከምዚኣ ሰሪሐ ኣለኹ፣ ድሓር ከኣ ክንዲዚኣ ክውስኸላ ኣለኒ ኢልካ ልዕሊኡን ካብቲ ዝበለጸ ናብቲ ዝበለጸ ንክትበጽሕ ትጽዕር ማለት እዩ። ሕጂ ወለዲ ብምንታይ ክሕግዙና ኣለዎም ይብል ኣነ ማለት እዩ። ሓደ ንደቆም ግዜ ክህብዎም ኣለዎም። ዝሰርሕሉ ግዜ በይኑ፣ ደጽንዕሉ ከኣ በይኑ ማለት እዩ። ካልእ ከኣኒ ንደቆም ብዝተፈላለየ ነገራት ከተባብዕዎም ይኽእሉ እዩ። ብዝኾነ ብንብረት ጥራሕ ዘይኮነሲ፣ እንተ ደኣ ምስኦም ዝያዳ ቅርርብ ኣለዎም ኮይኑ፣ ዝኾነ ነገር ሕብእብእ የለን ማለት እዩ። ስለዚ ዝኾነ ነገር ዘይተረድኦም ከኣ ክሓቱ ይኽእሉ እቶም ቆለውዕ ማለት እዩ። ስለዚ ስድራ ቤት ሓደ ግዜ ክህቡ ኣለዎም፣ ምስ ደቆም ዘለዎም ርክብ ከኣኒ ነጻ ክኸውን ኣለዎ። ዝኾነ ነገር ክህልዎ የብሉን። ወላ ዝኾነ ማዕዳ እንተሂብካዮ ሓደ ቆልዓስ፣ እንተ ደኣ ምስኡ ዝያዳ ቀሪብካ ዝያዳ ይሰምዓካ። እንተ ደኣ ከምዚ ኣይኮነን ገለ እንተ ደኣ ትብሎ ተኾንካ ከኣኒ፣ ዋእ፣ እዚ ደኣ ንባዕሉ ከምዚ ደይገበረስ ኣነ ከምዚ ክገብር ገለ ይብለካ ማለት እዩ። ካልእ ነገር ከኣኒ ስድራሲ ንደቆም እንታይ ሕማቕን ጽቡቕን፣ እዚ ሕማቕ እዚ ጽቡቕ ደይኮነ ክብሎም ዘሎ፣ መጀመርታ እሶም ኣብነት ክኾኑ ኣለዎም ንደቆም። ናይ ጽቡቕሲ ኣብነት እንተ ደኣ ኮይኖሞም፣ እሶም ከኣ ከምዚ ጥቕሚ ስለ ዘለዎ እዩ ደድሕሪኦም ክንስዕብ ኣለና ብምባል ይኸዱ ማለት እዩ። ካልእ ጽልዋ ከኣ ሓገዝተይ ማለት እዩ፣ መምሃራን ማለት እዩ። ኣብዚ ቤት ትምህርቲ ብዙሓት ንፉዓት መምሃራን ውፉያት ኣለውና ማለት እዩ። ወላ ካብቲ ክላስ ወጻኢ እንተ ደኣ ዘይተረድኣና ኣሎ ከኣኒ፣ ዝኾነ ኣብ ላይብረሪ ዲና ግዜ ፈሊና፣ ወላ ኣብ ኦፊስ ኬድካ ኣብ ናይ ስታፍ መምሃራን ማለት እዩ፣ ኣብኡ ኬድካ ከኣኒ ከረድኡ ዝኽእሉስ ብዙሓት መምሃራን ኣለውና። ብናቶም ጻዕሪ ከኣኒ ኣብዚ ደረጃ እዚ በጺሕና ማለት እዩ። ካልእ ንተምሃራይ ወላ ክጸልዎ ዝኽእል ዝብሎ ከኣኒ ዓርከ መሓዛ ማለት እዩ። እንተ ደኣ እቲ ዓርክስ ጽቡቕ ኣተሓሳስባ፣ ጽቡቕ ፊድባክ ዝህቦ እንተ ደኣ ኮይኑ ነቲ ምስኡ ዝኸይድ ዘሎ፣ ኩሉ ግዜ ጽቡቕ ማለት ኣይኮነን፣ ክነቕፎ ኣለዎ። ግን እንተ ደኣ መካይቱ ዝፈልጥ ኮይኑ እቲ ተምሃራይ ዝያዳ ብሉጽ ይኸውን ማለት እዩ። መካይድትኻ እንተ ደኣ ምስ ዘይረብሑ እንተ ደኣ ኮይኑሲ፣ ወላ እስኻ ንፉዕ ኩን፣ ግን ብገለ ነገርሲ ክጸልወካ እዩ ማለት እዩ። እንተ ደኣ ከተጽንዕ ኢልካ ሕጂ ንኣብነት መዲብካስ፣ ዋእ፣ ሕጂ ደኣ ንውጻእ እምበር ወክ ንግበር እንተኢሎምኻሲ፣ ክትገድፋ ኢኻ ነታ መጽናዕቲ፣ ይጸልዉኻ ኣለዉ ማለት እዩ። እስኻ ግን ኣክንዲ ወክ ንግበር ትብሎምስ ናብቲ ናትካ ትስሕቦም። እዚኣ እሞ ነጽንዓያ፣ ሽዑ ወላ ከምዚኣ ንገብር ኢልካስ ግዜኻ ተመሓድር ማለት እዩ። ስለዚ ንተምሃራይ ሰለስተ ኣካላት ክጸልዎ ይኽእሉ። እሶም ከኣ ጸልዮምኒ፣ ጽቡቕ ከኣ ንዓይ ኣርቢሖምኒ ማለት እዩ። ንፉዓት ናይዚ ቤት ትምህርቲ ተምሃሮና፣ ምስጢር ዓወቶም እንታይ እዩ እንተኢልና፣ መጀመርያ ኣብታ ዝዓበዩላ ቤት ናይቲ ስድራ ኣበርክቶ እዩ። እቲ ስድራ ካብቲ ዘድልዮም ናውቲ ኣዕጢቕካ ምስዳድ ኣትሒዝኪ ስጋዕ እቲ ዘድሊ ፍናን ሞራል ምሃብ፣ ራእይ ክህልዎም፣ ሸቶታቶም ብዝግባእ ፈሊጦም ናብኡ ዝወስዶም መንገዲ ከኣ በየን ኣቢሎም ክጓዓዙ ከም ዘለዎም ናይቲ ስድራ ኣልያ ስለ ዘሎ እዩ። ሕጂ ተራ ስድራ ኣነኣኢስካ ዝረአ ኣይኮነን። ማዕረ ማዕሪኡ ዝኸይድ ኣበርክቶ ናይቲ ቆልዓ፣ ናይቲ ተምሃራይ። ንርዱእ ምኽንያት ማእከል ናይቲ ኩሉ ዝግበር ዝተወሃሃደ ጻዕሪ እቲ ተምሃራይ እዩ። እቲ ተምሃራይ ነቲ ዝወሃቦ ዘሎ ደገፋት ካብ ዝተፈላለየ ኩርናዓት ዝመጽእ፣ ካብ መምሃራኑ፣ ካብ መዘናታቱ፣ ካብ ወለዱ፣ ካብ ካልኦት ኣካላት መሻርኽቲ ዝመጾ ዘሎ እንተ ደኣ ክጥቀመሉ ኣቓልቦኡ ቃንዩ ተዘይተጸብይዎ፣ እቲ ዝግበር ጻዕሪ ብላሽ እዩ ዝኸይድ ማለት እዩ። ስለዚ እዞም ተምሃሮ እዚኦም ከኣ ነቲ ዝዋደደሎም ጻዕሪ ብወለዲ፣ ብመምሃራን፣ ብቤት ትምህርቲ፣ ብሓፈሻ ብኩሎም ኣበርከትቲ ኣካላት ኣብ መዓላ ስለ ዘውዓልዎ፣ ተገዲሶም ተኸታቲሎም በብዝመጾ እቲ ደገፍ ስለ ዝጥቀሙሉ እዮም ኣብዚ ደረጃ እዚ በጺሖም። እቲ ናታ ተገዳስነት ወይ ኣብቲ ናታ ኣጸናንዓ ሜላ ማለት እዩ፣ ብብዝሒ ካብ ተምሃራይ እትረኽቦ ሓበሬታ እያ ትደሊ። ከምኡ እውን ናይ ሓባር ኣጸናንዓ ወይ ሜላ እያ ትኽተል ማለት እዩ። ሕጂ ብዙሕ ጽልዋ ኣለዋ። ሓደ ናብኣ ከምኣ ንኽትከውን ይደፋፍኣካ፣ ናታ ኣሰር ክትከውን ማለት እዩ። ብጣዕሚ ድማ ተገዳስነት ኣለዋ። ብሓይሊ እያ ወይ ንዓ ምሳና ኣጽንዕ ገለ ኢላ ምሳና ክትከውን ኢላሲ ትደፋፍኣካ እያ ማለት እዩ። ከም ዝጠቐሰቶ ሳብሪን ኣብ ትምህርቲ ፍሉይ ዝኾነ ተገዳስነት ስለ ዘለዋ፣ እዚ ድማ ኣብኣ ጥራይ ተሓጺሩ ከይተርፍ፣ ነቶም ምንኣሳ ዘለዉ ኣሕዋታ እውን ካብኣ ንላዕሊ ሃበርም ንክኾኑ ኣበርቲዓ ትዓዪ። እወ፣ ሕጂ ኣነ ከም በኹሪ መጠን ምዃነይ ማለት እዩ። ኩሉ ግዜ በኹሪ ከኣኒ ነቶም ምንኣሱ ዘለዉ ግድን እዩ ክጸልዎም። ብምንኣሰይ ዘሎ ማለት እዩ እድሪስ። እሱ ልክዕ ኣብ ፈለማ ዋ እንተይ ትምህርቲ ጭንቀት እዩ ገለ ይብል ነይሩ። ሕጂ ኣነ ግን ኣብቲ ገዛ ዝያዳ ከጽንዕ፣ ክጽዕር፣ መጽሓፍቲ ክገናጽል ስለ ዝረኣየኒ ወላ ጥዕና ይሃለዎ ኣብ ዊልቸር እዩ ዝኸይድ። ግን እሳ እንዳጻዕረስ ኣነ ኸ ንምንታይ እዚ ኩሉ ከምዚ ኢለ እንዳኸድኩ ከለኹስ ብዊልቸር ጌርካ ወስዶ ዘለኻ ሰብሲ ብዙሕ ተስፋ እዩ ደልዮ። ኣጆኻ ደሓን ከምዚኣ ተጌርካ እዚኣ ኸኣ ባዕለይ ከረድኣካ እየ። እስኻ እሞ እዚኣ ስርሓያ እንዳበልኩ ከኣኒ እሱ ኸኣ ልክዕ ከም ናተይ ማለት እዩ። ኣብ ትምህርቲ ዝያዳ ተገዳስነት ኣለዎ። እቶም ምንኣሱ ዘለዉ ከኣኒ ኣነ ንዕኡ እንተ ደኣ ጸልየዮሲ እሱ ኸኣ ንዕኦም ይጸልዎም ማለት እዩ። እሶም ከኣ ልክዕ ከምቲ ናቱ ኣብ ተገዳስነት ናይ ትምህርቲ ኣሕዲርሎም ማለት እዩ። በዚ ጽቡቕ ዝኾነ ገስጋስ ናይ ትምህርታ፣ ሎሚ ዓመት ምስ መበል 38 ዙርያ ንሳዋ ወሪዳ፣ ኣብ ሃገራዊ መልቀቒ ፈተና ማለት ማትሪክ ነጥቢ ኣምጺኣ፣ ብዓውዲ ምሕደራ ትምህርታ ክዛዝም ትደሊ። ንሕና እውን ጽቡቕ ዕድል ብምምናይና ተፋኒናያ። ኣነ ሕጂ ቀንዲ ዝደልዮ ማለት እዩ፣ ከም ኣርት ስትሪም ተምሃሪት ኣብ መወዳእታ ዜርካ ዜርካ ዓወት እንድዩ። ከም ሓደ ጎልስ ተቕምጥ ኢኻ፣ ፕላን ተውጽእ፣ ሽዑ ድማ ናብ ጎል ትኸይድ ማለት እዩ። ነቲ ጎልካ ከኣኒ ከመይ ጌርካ ክትበጽሖ ከም ዘለካ ኢኻ ትሕንጽጽ። ሕጂ እንተ ደኣ ማራ ኣጽኒዕካ፣ ጽቡቕ ጌርካ ተገዲስካ እንተ ደኣ ኣጽኒዕካ፣ ፍረ ጻዕርኻ ዝኸልኣካ የለን ማለት እዩ። በቲ ናይ ፍረ ጻዕርኻ ግን ክንደይ ሰሪሕካ፣ ክንደይ ተምጽእ፣ ኣበይ ትበጽሕ እዩ እቲ ሕቶ። ኣነ ዝደልዮ ማለት እዩ ከም ተምሃሪት ኣርት ስትሪም ብማኔጅመንት ክውድእ ይደሊ ማለት እዩ። ኣብ ቢዝነስ ኤንድ ኢኮኖሚክስ። ሕጂ ጓል ኣንስተይቲ ክንብል ከለናሲ ሓንቲ እንተ ደኣ ተማሂራ እቲ ካልእ ሕብረተሰብሲ ከምኡ ክመሃር ይኽእል እዩ ማለት እዩ። ካብቲ ናታ ሓንቲ ምህርቲ ኣደ ከኣኒ ሓደ ምሁር ዝኾነ ዜጋ ብፍልጠት ዝዓጠቐ እያ ተፍሪ ማለት እዩ። ስለዚ ኩለን ደቂ ኣንስትዮ ደኺምና ከይበላ፣ ተሸጊርና ከይበላ፣ ብዝኾነ ነገር ንኹሉ ነገራት በዲሀን ክመሃራ ኣለወን። ሕጂ ኣብ ሕብረተሰብና እንታይ ኣሎ? ጓልሲ ካብ ሓዳር ሓሊፋስ እንታይ ትምህርቲ ኣልይዋ እዩ? ዋላ ተማሂራስ ሓዳር እያ ክትገብር ዝብል ማለት እዩ። ዋላ ደኣ ሓዳር ትግበር እምበር ኣብቲ ሓዳርሲ ከመይ ጌራ ተካይዶ ነቲ ሓዳርከ? ምሁርን ዘይምሁርን ፍልልይ ኣለዎ። ግን ስለዚ ሓደ እቶም ኣብ ሕብረተሰብ እዚ መርዓ ትሕቲ ዕድመ ዝበሃል ክተርፍ ኣለዎ። ፍጹም ክተርፍ ዘለዎ ማለት እዩ። ምኽንያቱ እንተ ደኣ ትሕቲ ዕድመ እንተ ደኣ ተመርዕዋ ኣለኻስ ብዙሕ ኣፍልጦ የብላን። ዋላ ኣብ ናይ ሓዳር ይኹን ኣብ ናይ ካልእ ኣተዓባብያ ቆልዑ እንተ ደኣ ተማሂራ ብስልቲ ብሱል ኣእምሮ እንተ ደኣ ኣለዋ ከኣኒ ብሱል ዝኾነ ሕብረተሰብን ስድራ ቤትን ተፍሪ ማለት እዩ። እንተ ደኣ ሓንቲ ስድራ ቤት ካብ ሓንቲ ኣደ እንተ ደኣ ከምኡ ፈሪ ከኣኒ እተን ካልእ ከኣ ከምኡ እንተ ደኣ ኣፍርየን ሃገርናስ ትምዕብል ኣላ ማለት እዩ። ብመንጽሩስ ትምዕብል ማለት እዩ። ስለዚ ኩለን ደቂ ኣንስትዮ ኣብ ትምህርተን ተገዲሰን ዓቲበን ከኣ ክሕዛ ኣለወን ይብል ማለት እዩ።